ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 14 ነሓሰ እዩ። ናይ ሰዓት እዚ ፈነወና ኣብ ግዜናን ዕላል ምስ ንጉስ ዓርከይን ከጠቓልል እዩ። ትሕዝቶና ከም ወትሩ ብዜና ክፍልም እዩ። ሰናይ ምክትታል። ኣሜሪካ ኣብ ጅቡቲ ዝርከብ ወተሃደራዊ መዓስከራታ ብ75 ሚልዮን ዶላር ከተሕድሶ እያ። ስዑዲ ዓረብ ካብ ሱዳን ሸመተተን 58,000 ኣባጊዕ ነጺጋ። ንግዳዊ ባንኪ ኢትዮጵያ ዝነበርዎ 24 ምክትል ፕረዚደንታት ናብ 18 ኣጉዲሉ። ሬድዮ ኤረና። ዜና ብዝርዝር። ኣሜሪካ ኣብ ጅቡቲ ዝርከብ ወተሃደራዊ መዓስከራን መደበር ሓይሊ ኣየራን ንምሕዳስ KBR ምስ ዝተባህለ ኩባንያ ናይ 75 ሚልዮን ዶላር ውዕል ከቲማ። እቲ ኣሜሪካዊ ኩባንያ ነቲ ኣሜሪካ ኣብ ጅቡቲ እትግልገለሉ ወተሃደራዊ መዓስከር ለሞኔን ቻብሌይ ዝተሰምየ መደበር ሓይሊ ኣየርን ንምጽጋኑን ንምሕዳሱን 4 ዓመታት ክወስደሉ እዩ። ኣሜሪካ ብዘይካቲ ኣብ መዓስከር ለሞኔ ብቐዋምነት ዓስኪሩ ዝርከብ ኣስታት 4,000 ሰራዊታ ንፍሉይ ስርሒታት ነፈርቲ ውግእን ሰብ ኣልቦ በረርትን ዘገልግል መደበር ሓይሊ ኣየር እውን ኣለዋ። ጅቡቲ ኣምሳያ ናይቲ ንኣሜሪካ ዝፈቐደቶ ወተሃደራዊ መዓስከርን መደበር ሓይሊ ኣየርን ዓመታዊ ኣስታት ርብዒ ቢልዮን ዶላር ዝግመት ኣታዊ ከም እትረኽበሉ ይግለጽ። ኣብ ጅቡቲ ብዘይካ ኣሜሪካ፣ ፈረንሳ፣ ቻይናን ጃፓንን እውን ወተሃደራዊ መዓስከራት ከም ዘለወን ይፍለጥ። ኣሜሪካ ነቲ ኣብ ጅቡቲ ዝርከብ መዓስከራታ ናይ ምጽጋንን ምሕዳስን መደባት ተውጽእ ዘላ፣ ቻይና ኣብታ ሃገር ዘለዋ መዓስከር ከተስፍሕ ምዃና ድሕሪ ምግላጻ እዩ። ስዑዲ ዓረብ ካብ ሱዳን ሸመተተን 58,000 ኣባጊዕ ናብ መሬታ ከይኣትዋ ድሕሪ ምኽልካላ ናብ ሱዳን ክምለሳ ተገዲደን። እተን ኣባጊዕ ብመርከብ ተጻዒነን ናብ ስዑዲ ተበጊሰን ከብቅዓ፣ ንግስነት ስዑዲ ዓረብ ጥዕነአን ኣጠራጣሪ እዩ ብዝብል ክምለሳ ብምውሳኑ፣ ኣስታት 3,000 ካብኣተን ብጽምእን ጥሜትን ከም ዝሞታ መንግስቲ ሱዳን ኣፍሊጡ። ስዑዲ ዓረብ ነተን ኣባጊዕ ክትመልሰን ዝተገደደትሉ ምኽንያት፣ ኩነታት ጥዕነአን ንምርግጋጽ ክግበረለን ዝግብኦ ናይ ውሸባ መስርሕ ኣጠራጣሪ እዩ ብዝብል እዩ። ናብ ሰደድ ዝዓለማ ከብትን ጤለ በጊዕን ዝፈርየሉ ዞባ ምብራቕ ሱዳን፣ ብፍላይ ከባቢታት ከሰላን ገዳርፍን፣ ኣብዚ እዋን እዚ ናይ ውሸባን ጥዕና እንስሳ ናይ ምርግጋጽን ስሩዕ መስርሕ ይካየደሉ ከም ዘየሎ እዩ ዝግለጽ። ሱዳን ሓደ ካብቲ ዝበዝሐ ንሰደድ እትልእኮ ነገራት ከብቲ፣ ኣግማልን ጤለ በጊዕን ኮይኑ፣ ኣብ 2018 ኣስታት ፍርቂ ቢልዮን ዶላር ኣታዊ ረኺባትሉ እያ። ካብ ሃገራት ምብራቕ ኣፍሪቃ ዝበዝሐ ናይ መግቢ እንስሳታት እትሽምት ስዑዲ ዓረብ፣ ኣብ 2003 ካብ ኣውስትራልያ ዘምጽኣተን 52,000 ኣባጊዕ ጥዕናዊ ጸገም ኣለወን ብምባል ነጺጋ እያ። እተን ኣባጊዕ ኣብ ቀይሕ ባሕሪ ንኣስታት 3 ኣዋርሕ ኣብ ሰንፈላል ድሕሪ ምጽንሐን፣ መንግስቲ ኤርትራ ብናጻ ክቕበለን ከም እተሰማምዐ ይዝከር። ብመንግስቲ ዝውነን ንግዳዊ ባንኪ ኢትዮጵያ ኣብ ዘካየዶ ሓድሽ ናይ ስራሕ ምትዕርራይ፣ ኣቐዲሙ ዝነበረ 24 ብዝሒ ምክትል ፕረዚደንታት ናብ 18 ከም ዘውረዶ ምንጭታት ዜና እታ ሃገር ሓቢረን። ካብ ዝምስረት 78 ዓመታት ዘቑጸረ ንግዳዊ ባንኪ ኢትዮጵያ፣ ብጉድለት ብቕዓት ምሕደራን ብልሽውናን ብተደጋጋሚ ክውቀስ ጸኒሑ እዩ። ኣብዚ እዋን እዚ ኣብ ኢትዮጵያ ኣብ ዝካየድ ዘሎ ቀጻሊ ምቅይያራት ሰበ ስልጣን መንግስትን መንግስታውያን ትካላትን፣ እቲ ባንኪ እውን ናይ መሪሕነት ምቅይያራት ክገብር ተራእዩ። እዚ ልዕሊ 1,280 ጨናፍር ዘለዎ ባንክ ኣስታት 35,000 ሰራሕተኛታት የዋፍር። እዚ ባንክ ኣብ ደቡብ ሱዳን ክልተ፣ ኣብ ጅቡቲ፣ ዱባይን ኣሜሪካን ድማ ሓሓደ ጨናፍር ከም ዘለዎ ይግለጽ። ጠቕላላ ዘንቀሳቕሶ ካፒታል ኣስታት 20 ቢልዮን ዶላር ምዃኑ ሰነዳት ቁጠባ የመልክት። ብዝሒ ምክትል ፕረዚደንታቱ ካብ 24 ናብ 18 ኣውሪዱ ዘሎ ንግዳዊ ባንኪ ኢትዮጵያ፣ ዝጸንሖ ናይ ምሕደራን ብልሽውናን ብድሆታት ከሕዊ ተስፋ ይግበረሉ ኣሎ። እንተኾነ፣ ኣብዚ ሕጂ ኣደላዲልዎ ዘሎ ናይ ጸፍሒ ኣመዳድባ፣ ኣብ ብቕዓትን ሞያን ጥራይ ዘድሃበ ዘይኮነ፣ ብሄርን መንነትን ኣብ ግምት ዘእተወ እዩ ዝብል ወቐሳታት እውን ይስማዕ እዩ። ዜና ተፈጺሙ ኣሎ። ቀጺሉ ኣብ ግዜና ክስዕብ እዩ። ናብ ሽሻይ ገብረሃንስ ከሰጋግረኩም። ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና፣ ንሎሚ ሓደ ዕዱም ኣለኒ። ዕዱመይ ዳዊት ደሞዝ ዝበሃል ካብ ካናዳ እዩ። ዳዊት ደሞዝ ኣብ እስራኤል ነዊሕ ዓመታት ተቐሚጡ፣ ኣብዚ ዝሓለፈ 2-3 ዓመት ካብ ካናዳ ይነብር ኣሎ። ካብዚ ዝበልክዎ ተወሳኺ ትብሎ እንተሎ ዳዊት፣ ዕድል ክበካ ንዓኻ እሞ ናብ ዕላልና ክንኣቱ። የቐንየለይ ሽሻይ። ታሪክ ነዊሕ እዩ፣ ካበይና ክንጅምር እንድዒ። ግን ከምቲ ዝበልካዮ ሽመይ ዳዊት ደሞዝ ይበሃል። ካብ ኤርትራ 2009 እየ ወፅየ፣ ኣብ እስራኤል ዳርጋ 7 ዓመት ዝኸውን ተቐሚጠ። ንካናዳ ካብ ዝመፅእ ድማ ዳርጋ 4 ዓመት ሓሊፉ ሕጂ ማለት እዩ። ተምሃራይ ዩኒቨርሲቲ። ፅቡቅ። ዳዊት ደሞዝ፣ ኣብ እስራኤል ከለኻ ሓደ ካብቶም ንጡፋት፣ ኣዝዮም ንጡፋት መንእሰያት ምንባርካ ይዝክር እየ። ከመይ ትዝክሮ እቲ ህይወት ናይ እስራኤል? ብኡ ጀሚርና ኣብቲ ዘለኹም ክንከይድ ኢና። ኩነታት ናይ እስራኤል ነዊሕ እዩ። ከምቲ ዝበልኩኻ 6 ዓመትን ፈረቓን እየ ተቐሚጠሉ። ካብ ብዙሕ ቦታታት ሓሊፍና ዝበፃሕናዮ ዝሓይሽ ቦታ እዩ። ንኣብነት ኣብ ሱዳን፣ ኣብ ኢትዮጵያ፣ ኣብ ሊብያ ነይረ ኣነ። ስለዚ ካብዞም ዝሓለፍኮም ቦታታት ዝሓይሽ ቦታ እዩ። ግን ኣዝዩ ከቢድ መነባብሮ ዘለዎ ቦታ ኢኻ። ንልዕሊ 10 ዓመት ኣብኡ ዝተቐመጡ ሰባት፣ ንልዕሊ 12 ዓመት ኣብኡ ዝተቐመጡ ሰባት ክሳብ ሕጂ ብዘይ ዝኾነ መሰላት፣ ብዘይ ዝኾነ መነባብሮ ወይ ብዘይ ዝኾነ መፃኢ ይነብሩ ኣለዉ። ስለዚ ወዲ ሰብ ኮይንካ ብዘይ መፃኢ ክትነብር ኣዝዩ ከቢድ እዩ። ስለዚ እቲ መፃኢ ዘይምህላው እዩ ኩላትና ካብኡ ከም ንወፅእ ገይሩና። ስለዚ ብሕፅር ዝበለ እቲ መነባብሮ ናይ እስራኤል ኣዝዩ ከቢድ እዩ። ክትወፅእ ከምዚ መውፅኢ እምበር፣ ሶሪ፣ መእተዊ እምበር መውፅኢ ዘይብሉ ቦታ እዩ። ስለዚ ብኡ ብሕፅር ዝበለ ክድምድሞ ዝኽእል። ያ፣ ኣብ ዝሓለፈ ግዜ ናይ ካናዳ መዓልቲ ነፅነት ድዩ ዋላ ገለ ክተብርሃለይ ኢኻ እንዳሃለወ ከሎ ዝፀሓፍካያ ሓንቲ ፅሕፍቲ ነይራ። ቁሩብ ከዓኒ መሲጣትኒ ወይ ከዓ ከም ዝግረም ገይራትኒ። ንሳ ከዓ ናብ ሙሉእነት ዝቐረበ ኣይኮነን፣ ጥቕኡ እውን ኣይቀረበን፣ ግን ደሓን እዩ ምህላው ኣብዚ ዓድስ ገለ ትብል ፅሕፍቲ ነይራ። እሞኒ ስለምንታይ ኢኻ ፅሒፍካያ ንሳ? እንታይ ተመክሮ እዩ ትሓልፎ ዘለኻ ሕጂ? ወል፣ እቲ ሓንሳ ሓንሳ ሮማንቲሳይዝ ንገብሮ ኢና፣ እቲ ናብቲ ምዕራብ ምምፃእ ወይ፣ I don't know ሮማንቲሳይዝ ብትግርኛ እንታይ ዝበሃል፣ ግን ከምዚ ካብቲ ዝግብኦ ነጋንኖ፣ ነጋንኖ። ነጋንኖ ኢና። ሕጂ ካናዳ ኣብዚ ሕጂ እዋን ክሪኦ ከለኹ ምስ ኩሉ ነገራቱ ማለት እዩ፣ ንስደተኛታት ካብ ካልእ ቦታታት እቲ ዝሓሸ ብብዙሕ መለክዒታት ማለት እዩ፣ ዝሓሸ ቦታ እዩ። ከምቲ ዓንተወይ ዝበልኩኻ ከዓ ኣብ እስራኤል መፃኢ ዘይምህላው እዩ ዝያዳ ነቲ ሰብ ተስፋ ዘቑርፆ ወይ ዝሃስዮ። ስለዚ ኣብዚ ዓዲ መፃኢ ክህልወካ እዩ ምሻሎ። መንእሰያት ኮይና ኣብዚ ናትና ዕድመሲ ዳርጋ ንመፃኢ ኢና ንነብር ምሻሎ። ከምዚ ክገብር እየ ተሊምካ ህይወት ክትመርሕ ትደሊ ማለት እዩ። ሕጂ እቲ መፃኢ ኣለዎ፣ ሰላም ኣለዎ። እንተ ደኣ ነፊዕካ፣ እንተ ደኣ ፅዒርካ፣ ንነዊሕ እንተ ደኣ ጠሚትካ ከዓኒ ክትዕወት ትኽእል ኢኻ ማለት እዩ መሰረት ፃዕርካ። At the same time ግን ከም ስደተኛታት፣ ከም ኣፍሪቃውያን፣ ከም ፀለምቲ እዚ ዓዲ ሙሉእ ኣይኮነን። ከምቲ ኣብ ኩሉ ምዕራባዊ ከባቢታት ዘሎ ጉድለታት ኣለዎ። ነቶም ስደተኛታት ናብዚ ምስ መፁ ዝግበረሎም እኹል ሓገዛት ኣሎ፣ ብዘይ ምግናን ካብቲ መንግስቲ ጥራሕ ዘይኮነ፣ ካብቲ ህዝቢ እውን። ንኣብነት ፕራይቨት ስፖንሰርሺፕ ሲ ኣብ ዝኾነ ካልእ ሃገር ዜጋታት ብዘይ ዝኾነ፣ ብድሌት ናቶም ሻሎ ብዘይ ዝኾነ ሓገዝ ብውልቆም ስፖንሰር ንክገብሩ ኣብዚ ዓዲ ጥራሕ እዩ፣ ኣብ ካልእ ዓዲ ከምኡ የለን። ዝበዝሕ ኣብ ካልእ ሃገራት ብመንግስቲ ደረጃ ወይ ድማ ኮሚኒቲ ስፖንሰርሺፕ ዝበሃል ኣሎ። ንኣብነት ኣብ UK፣ ኣብ ዓዲ እንግሊዝ ኣለዎም ከምኡ። ስለዚ እቲ መንግስቲ ጥራሕ ዘይኮነ ኣብዚ ዓዲ እቲ ህዝቢ እውን ብጣዕሚ ኢንቮልቭድ ኣብቲ ናይ ስደተኛ ጉዳይ፣ ፅቡቅ ክብርታት ኣለዎ። ከምቲ ዝበልክዎ ግን ብዙሕ ጉድለታት ኣለዎ። ፀሊም እንተ ደኣ ኮይንካ ንኣብነት እሞ ከምዚ ብዙሕ ናይ ትምህርቲ ዕድላት ተነፊጉ ዝመፀ ሰብ እንተ ደኣ ኮይንካ ኣብዚ መፂኻ፣ ንኣብነት ካብቲ ዝኸፈ ነገራት እቲ ናይ ትምህርቲ ክረደንሻልስ ሒዝካዮ ትመፅእ ብቐሊሉ ኣብዚ ኣይቅበልዎን እዮም። ብዙሓት ኣለዉ ዝፈልጦም ኣብ ኣስመራ ዩኒቨርሲቲ ኣብ ገለ ተማሂሮም ዝነበሩ ኣብዚ ንዑ ኣፕግሬድ ክገብርዎ ብዙሕ ይሽገሩ ማለት እዩ። ሕጂ እሱ ሓደ ዓቢ ጉድለት ኣለዎ። ሕጂ ኦፍኮርስ እቲ ዝመፃናሉ ዓይነት ሲስተም፣ እቲ ዝመፃና ዓይነት ዩኒቨርሲቲ፣ እቲ ዘለዎ ዶኪመንቴሽን ናቱ ንሱ ንባዕሉ እውን ካብቲ ፀገም ክኸውን ይኽእል እዩ። ግን ኣብኡ ብዙሕ ሽግር ትርኢ። ሕጂ ብዙሓት ናይ ትምህርቲ ድልየት ዘለዎም ሰባት ብሰንኪ እቲ ኣብኡ ዓይነት ደገፍ ዘይምህላው ክላእ ገለ ኢሎም ተስፋ ይቆርፁ። ሕጂ ካልእ መገድታት ይኸዱ። ካልእ እቲ ዝዓበየ ዓሌትነት ማለት እዩ። ከም ኩሉ እቲ ምዕራብ ዓለም ጸለምቲ ዝተሓተ ዕድላት እዩ ዘለዎም ካብ ጸዓዱ፣ ዋላ እውን ካብኡ ናብኡ ካብ ኤስያውያን ንኣብነት። ስለዚ ከም ኣፍሪቃውያን ከም ጸለምቲ እቲ ዘለና ዕድላት፣ እቲ ዝወሃብ ደገፋት ንኣብነት ኣብ ስራሕ ምድላይ እንተ ደኣ ርኢኻዮ፣ ሕጂ እቲ ዝበዝሕ መንእሰይ ሕማቕ ኣጋጣሚ ኮይኑ ናይ ትምህርቲ ዕድል ስለ ዘይብሉ ኣብቲ መሰረታዊ፣ ኣብቲ ቤዚክ ዓይነት ስራሕ ስለ ዝሰርሕ ምናልባት ብንጹር ኣይረኣን ይኸውን፣ ግን ናብቲ ሲስተም እንዳደየብካ ክትከይድ ከለኻ ኣዝዩ ብዙሕ ሽግራት እዩ ዘለዎ። ከም ጸሊም፣ ከም ኣፍሪቃዊ ናብ ስራሕ ኣፕላይ እንተ ደኣ ጌርካ መሰታኻ ብትምህርቲ፣ ብዕድመ፣ ብኩሉ ነገር መሰታኻ ዝኾነ ጻዕዳ ወይ ድማ ኤስያዊ፣ ካብኡ ናብኡ ማለት ናይ ኤስያውያን እንተ ደኣ ኣፕላይ ገይሮም ምሳኻ እውን እቲ ዕድላት ንሶም እዮም ዝያዳ ክስታይ ዝገብሩ፣ ንዖም እዩ ዝያዳ ዝወሃብ ማለት እዩ። ስለዚ ብኣካል እውን ኣነ ናትካ ርእይቶ ሕጂ ሲ ኣብቲ ናይ ውልቅኻ ዘለካ ብድሆታትን ዘለካ ህይወትን ዘይኮነሲ ሓፈሻዊ እዩ እቲ ናትካ ርእይቶ ከምኡ ዘፅሓፈካ ብቀዳማይ፣ ከምኡ ክንብል ንኽእል ዶ? ወል ንኣብነት ኣብዛ ካልኣይቲ ዝጠቐስኩልካ ነገር ሕጂ ናተይ ኤክስፒሪየንስ እውን ኣለዎ። እንዳተምሃርኩ ከለኹ ምስቲ ትምህርቲ ዝኸይድ ዓይነት ስራሓት እሞ ንነዊሕ ዝሰራሕኩሉ ዓይነት ስራሕ ምሻሎ ልዕሊ እኹል ትሩፍ ተመክሮ ዘለኒ ስራሕ ክንሱ ምሻሎ ሓንሳ ሓንሳ ሲ I'm over qualified ነዚ ሮል እዚ ግን ኢልካ ምሽ ኣፕላይ ትገብር ገለ መልሲ እውን ኣይመፀካን እዩ። ሕጂ በቲ ሓደ ምሻሎ ክስታይ እውን ክኸውን ይኽእል እዩ ምሻሎ እዚ ምዕቡል ዓዲ እዩ፣ ኣብ ናተይ ዕድመ ዘለዉ ሰባት በቲ ዘለዎም ናይ ስራሕ ኤክስፒሪየንስ ዘይኮነ በቲ ዘለዎም ዲግሪ ዝረአ፣ ስለዚ ካልኣይ ዲግሪ ክህልወካ ኣለዎ። ምሻሎ እቲ ውድድር እውን ክኸውን ይኽእል እዩ፣ እቲ ኮምፒቲሽን እውን ክኸውን ይኽእል እዩ። እቲ ግን እሱ ንባዕሉ እውን ሓደ ቻለንጅ እዩ። ካብቲ ዝመፀኻዮ ድሕረ ባይታ እቲ ዘለካ ሽግራት፣ እቲ ተወዳዳርነት ናይቲ ዓይነት ስራሕ ፀገም ኣለዎ። ግን ኣብቲ ሲቪ ወይ ኣብቲ ረዚሜ ናትካ ተፃሒፉ ኣሎ እቲ ድሕረ ባይታ ናትካ ወይ እቲ ኤክስፒሪየንስ ናትካ። ሕጂ ምሻሎ ክስታይ ትኸውን እቲ እሞ ሕጂ ከዓ ብቐሊሉ ብፍላይ ኣብቲ ዝሰርሐሉ እቲ ፓብሊክ ሴክተር ወይ ድማ ከምዚ ናይ NGO ኣብ ስደተኛታት ምትሕግጋዝ ዝገብሩ ወይ ድማ ኣብቲ ማሕበራዊ ምትሕግጋዝ ዝገብሩ ዓይነት ትካላት ስለ ዝኾኑ ሓደ ብቐረባ ትፈልጦም ኢኻ። ካልኣይ ነገር ብቐሊሉ ሕጂ ነቶም ሃየር እቲ ናይ ስራሕ ፃውዒት ወይ ጆብ ቫካንሲ ዝበሃል ምስ ወፀ ነቶም ዝሃየርዎ፣ ነቶም ዝሰርሕዎ፣ ሶሪ፣ ነቶም ዝቆፀርዎ ክትርኢ ከለኻ ዝበዝሕ ግዜ ፃዓዱ ኮይኖም ይፀንሑ። ሕጂ ዋላ እቶም ኣገልግሎት ንስደተኛታት ኣገልግሎት ዝህቡ ትካላት ምሻሎ ኣብኡ ሕጂ ሲ ንስደተኛታት ኣገልግሎት ዝህብ ትካል እንተ ደኣ ኮይኑ ነቶም ኣገልግሎት ዝህቦም ስደተኛታት ካብ ኣገልግሎት ምሃብ ሓሊፉ ኣገልገልቲ ናይቲ ስራሕ ወይ ናይቲ ዓውዲ እውን ክኾኑ ከተባብዖም እዩ ዝግባእ። ግን ብዘይ ምግናን ከዓ ኣብ ካልእ ኣብ ገለገለ ከባቢታት ከምኡ ፅቡቕ ኣሎ። ግን ኣብዚ ዓበይቲ ከተማታት ከምዚ ኣነ ዝነብረሉ ንኣብነት ሕጂ ከምኡ ዓይነት ሽግራት ኣለዎ። ዋላ ኣብ ንኣሽቱ ከተማታት እንድሕር ርኢኻ እውን ስደተኛታት ኣብኡ ብብዝሒ ዝነብሩ እንዳሃለዉ ክንሶም እሞ እቶም ስደተኛታት ኣብኡ ክተባብዑ፣ ኣብኡ ክኣትዉ፣ ክምዕብሉ፣ ክሕይሉ ዝግብኦም ብዙሕ ከምኡ ዓይነት ምትብባዓት የለን። ግን እዚ ክብል ከለኹ እቲ ጉድለት ናይቲ ስደተኛ ወይ እቲ ተስፋ ምቑራፅ ናይቲ ስደተኛ እውን ኢግኖር ክትገብሮ ዘይብልካ ሓቅነት እዩ። እወ፣ ሕጂ ናትና ርእሲ ዴቭ ሓወይ ኣብ ብምሉእ እቲ ስደተኛ ዘይኮነሲ ኣብቶም ካብ እስራኤል ናብኡ ዝኸዱ ከተኩር እዩ። ምክንያቱ ነዊሕ ዓመታት ኣብ ስራሕ ለፊዖም፣ ኣብ ስራሕ ደኺሞም ጸኒሖም ተስፋ ደልዮም እዮም ናብኡ ከይዶም፣ መጻኢ ደልዮም እዮም ናብኡ ከይዶም። ሕጂ ትብለን ዘለኻ ብድሆታት እንድሕር ደኣ ኣብኡ ጸኒሕዎም ሲ ኣብ ከመይ ዓይነት ኩነታት ደኣ ይርከቡ ኣለዉ ሕጂ? ምክንያቱ ዝበዝሑ ልዕሊ 10,000 ዶላር ከፊሎም ናብኡ ዝኸዱ እዮም። እንትርፎ ውሑዳት ብስፖንሰርሽፕ ወይ ብገለ ብገለ ዝኸዱ ማለት እዩ። ክልተ ግዜ ሰለስተ ግዜ ዝኸፈሉ እውን ኣለዉ፣ ዝተጠለሙ እውን ኣለዉ። ክሳብ ክንድኡ 20 30,000 ዶላር ከፊሎም ከይዶም ሲ እንድሕር ንኻልእ ብድሆታት ዝቃልዑ ኮይኖም ሲ ከመይ ዓይነት ህይወት ይነብሩ ኣለዉ ክንብል ንኽእል? ወል፣ ጽቡቕ ሕቶ እዩ። ሓደ እቲ ከፊልካ ምምጻእ፣ እቲ ከምኡ ምትላል፣ ሓደ፣ I don't know፣ ክንዛረበሉ ኢና ሕጂ ንዛረበሉ፣ ግን ርእሱ ዝኸኣለ ሓደ ዓቢ ርእስቲ እዩ ማለት እዩ። ምኽንያቱ፣ ኣዝዩ ብዙሕ ሰብ እዩ ብኡ ኣብ ኣዝዩ ብዙሕ ሽግራት ዝወድቕ ዘሎ ማለት እዩ። ሕጂ፣ ከምቲ ዝበልካዮ እሱ፣ ምናልባት፣ ካልእ ኣርእስቲ ክኸውን ይኽእል እዩ። ግን፣ ክንድኡ ከፊልካ መጺኻ፣ እቲ ህይወት ብጣዕሚ እዩ በዳሂ። ሕጂ ኣነ፣ ምስቶም ብቐረባ ዝፈልጦም ሰባት ወይ ንኣሽቱ ሓገዛት ክተበርክት ከለኻ፣ እትሪኦ ነገር እንታይ እዩ? ከምዚ ንእስራኤል ዝናፈቑ ገለ ኮይኖም ይቐርቡ። ሕጂ ካበይ ዝመጸ እዩ እዚ? እቲ ማጻጽኣና፣ ነቲ ሲስተም፣ ሓደ ሲስተም ናይ ሓንቲ ሃገር ንክትፈልጦ ኩሉ ግዜ ከቢድ እዩ። ግዜ ወስደልካ እዩ። ሕጂ እንታይ እዩ ዝኸውን? ስራሕ ክትጅምር ከለኻ፣ ንኣብነት ኣብ እስራኤል ከምቲ ኣነ ንስኻ ንፈልጦ፣ ኣብ እስራኤል ስራሕ ክትጅምር ከለኻ፣ CV ዝበሃል የለን፣ ረዚመ ዝበሃል የለን፣ ቤርሊ ኢኻ ኢንተርቪው ትገብር፣ ናይ ስራሕ ኢንተርቪው። ሕጂ ከምዚኦም ዓይነት ነገራት ምስ መጹ፣ ክሳይ ይኾኑ፣ ሻሎ፣ ቧዕ፣ እዚ ገለ ብሉ ማለት ሕጂ ይጭነቑ። ሕጂ ሓደ እሱ ንባዕሉ ኣሎ። እዚ ሕጂ ዳዊት ክኾልፈካ፣ ኣብዚኣ ነጥቢ እዚኣ ክኾልፈካ እየ። እቲ ከምኡ ዓይነት ጸገም ዝመጽእ ካበይ እዩ? ካብ ጉድለት ሓበሬታ ድዩ? እዚ ክብለካ ከለኹ፣ እቲ ኣብ ካናዳ ዘሎ ኤርትራዊ፣ ከምዚ ሕጂ ኣነ ንስኻ ንዘራረበሉ ዘለና፣ ሙሉእ ሓበሬታ ኣይህብን እዩ ነቲ ዝመጽእ ሰብ። ጥራሕ ጽቡቕ ምዃኑ፣ ካብ እስራኤል ዝበለጸ ምዃኑ፣ ካብ ኣፍሪቃ ዝበለጸ ምዃኑ፣ ካናዳ ዝመስልዎ መጨረሽታ፣ በቃ፣ ቀዳማይ ዓለም ምዃኑ ጥራሕ እምበርሲ፣ እዞም ብድሆታት እዚኦም ክጸንሑኻ እዮም ኢሉስ ኣየዳልዎን እዩ ነቲ ሰብ። ሓደ ዘሎ። እቲ ሰብ ዝኸይድ ዘሎ ከኣ ኩሉ ነገር ተቐሪቡ ክጸንሖ፣ ካብ ናይ እስራኤል ዝበለጸ ኩሉ ብኸፉ ክጸንሖ እዩ ኣብ ኣእምሮ ዝስእሎ ዘሎ። ክሳብ ሕጂ ከኣ ከምኡ እዩ ዘሎ። ነዚታት እንታይ ርእይቶ ኣለካ? ያ። ሕጂ ብክልቲኡ ወገን እዩ እቲ፣ I think፣ ጸገም እኳ እንተዘይበልና እቲ ጉድለታት። ሓደ እቲ ዝመጽእ ሰብ እውን፣ ናቱ ተራ ኣለዎ። ናይ ምሕታት፣ ክትገብሮ ዝደለኻ ነገራት ኣጥቢቕካ ናይ ምሕታት፣ ካብቲ መሰረታዊ ነገር፣ ካብቲ ንምምጻእ ጥራሕ፣ ንልዕሊኡ ሓሊፍካ ኣብኡ ምስ መጻእኩ ኸ ንሓደ ዓመት፣ ንክልተ ዓመት፣ እንሻሎ ኣንዊሕካ ክትሓስብ፣ ናይ ዘይምኽኣል። እዚ ምናልባት፣ for obvious reason ካብቲ ዝመጻናዮ፣ ጸቓጢ ዝኾነ ሲስተም ዝፈጠሮ ክኸውን ይኽእል እዩ። ዋላ እውን ኣብ እስራኤል ንነዊሕ ግዜ ጸኒሕካ ከምኡ ዓይነት ክኸውን ይኽእል እዩ። ግን፣ I think ብክልቲኡ ክረአ ዝግብኦ። ብሓደ ወገን እቲ ዝመጽእ ሰብ ንህይወቱ፣ እቲ እሱ ዝደልዮ ዓይነት ነገራት። ምኽንያቱ ኩሉ ግዜ፣ ኣነ ናብዚ ክመጽእ ከለኹ፣ ኣብዚ ምስ መጻኹ እንታይ ክገብር እየ ዝደሊ፣ ኣነ እየ ዝፈልጦ። Right? ሕጂ ኣነ እንድሕር ዘይሓቲተ፣ ኣነ እንድሕር ተገዲሰ፣ ኣብ ህይወተይ ሓደ ፕላን ዘይሰሪዐ፣ እቲ ዝጸንሐ ኣብዚ፣ ምናልባት ንዕኡ ንኽርድኦ እውን ጸገም ይኽእል እዩ እቲ ድሌታትካ። በቲ ሓደ ወገን ከዓ ከምቲ ዝበልካዮ በቲ ኣብዚ ዘሎ ሕብረተሰብ ከዓ፣ ኣብ ካናዳ ውሑድ ኣይኮነን ኤርትራዊ ዘሎ ክሳብ ሕጂ። ብፍላይ ኣብዚ ቶሮንቶን ከባቢኡ ንሕና ንቕመጠሉ ዘለና ከዓ ብዙሕ ኤርትራዊ ኣሎ። ግን፣ ከም ኮሚኒቲ ካብ ካልእ ዓድታት ወይ ካብ ካልእ ሃገር ዘሎ ኤርትራዊ ፍልይነት የብሉን። ልክዕ ከምኡ እዩ። እቲ ኣብዚ ዘሎ ሰብ፣ ብብዙሕ ነገራት ዝተመቓቐለ ጥራሕ ዘይኮነ ዋላ እውን እቶም 30 40 ዓመት ዝገበሩ ኣብዚ፣ ከምዚ ብሌም ጌም ከይከውን እምበር 30 40 ዓመት ዝገበሩ ኣብዚ ነቲ ሲስተም፣ ከምቲ ዝድለ ኣይፈለጥዎን እዮም። ነቲ ሲስተም ናይዚ ዓዲ ከም ዝድለ፣ ኣይኣተውዎን እዮም። ግደፎ እቲ ኢስታብሊሽድ ዝኾነ ሓደ፣ ንሓደሽቲ መጻእቲ ጽቡቅ ገይሩ ዝሓቁፍ ዝምህር ዓይነት ሕብረተሰብ እሞ ግደፎ፣ ዋላ እቲ፣ ንባዕሉ ማለት እዩ ውልቃዊ ዕብየት፣ ብዙሕ ዘተባብዕ ኣይኮነን። ስለዚ፣ ሓድሽ መጻኢ ኮይንካ እቲ ዝጸንሐ ሕብረተሰብ ናትካ፣ ዝጸንሐ ኮሚኒቲ ናትካ ኣብነት ክኸውን ዝኽእል ባይታ ኣንጺፉልካ እንተዘይጸኒሑ፣ እሱ ኸዓ፣ ንባዕሉ እውን፣ ሽግር እዩ። ካልእ ዝዓበየ ካብዘን ክልተ ኣነ ዝሪኦ ግን፣ ንሕና ከም ኤርትራውያን፣ ካብቲ ናትና ባህሊ፣ ውፅእ ኢልና ናይ ናብ ካልእ ኣይንኸይድን። ፈልጥ ናይ ምድላይ፣ ነቲ ናትና ንናትና ወይ ንባዕልና ንባዕልና ጥራሕ ዘይኮነ ካባና ውፅእ ኢልና ከነወዳድሮ፣ እቲ ዘድሊ ካብኡ ክነምፅእ፣ እቲ ዘየድሊ፣ ክንገድፎ፣ ከምኡ ዓይነት ፀገም ዘለና ኮይኑ ይስምዓኒ። ሕጂ እዚ ፐርሰናሊ ንዓይ እውን ዘጋጥመኒ ዝነበረ ብድሆታት እንታይ እዩ? በቃ ካብቲ ሕብረተሰብና ውፅእ ምስ ዝበሉ ሰባት ክትከይድ ወይ ገለ እንተ ደኣ ኮይንካ ብዓይኒ ሕማቕ ይረአ፣ which ንዓይ ይርዳእንን እዩ። በቃ ምሻሎ ከምዚ ነቲ ሕብረተሰብ ናትካ ኣስተናዒካ ኣነኣኢስካ ካልእ ክትከውን ዝደለኻ ጌርካ ናይ ምቕራብ ተንደንሲ ወይ ከምኡ ዓይነት ኣረኣእያ ኣሎ። ሕጂ I think እቲ ዝዓበየ መሰናኽል ኮይኑ ዝረኣየኒ ንዓይ ካብቲ ዝጠቐስናዮ ንኣሽቱ ነገራት እቲ ዝዓበየ በቃ ከም ዝብለካ ዘለኹ እዚ ሕጂ ነዞም ካብ እስራኤል ዝመፁ ጥራሕ ኣይኮነን፣ ብሓፈሻዊ ነቲ ኤርትራዊ ኣብዚ ዝፀንሐ እውን ኣብ ግምት ዘእተወ እዩ። ሕጂ ኣብኡ ፀገም ኣሎ። በቃ ካብቲ ናትካ ኮሚኒቲ ውፅእ ኢልካ ምስ ካልኦት ኢስታብሊሽ እንተ ደኣ ኮይንካ፣ ምስ ካልኦት ትተኣኻኸብ እንተ ደኣ ኮይንካ፣ ካብኡ ብዙሕ ነገር ኢኻ ትምሃር፣ ካባኻ ኸኣ ብዙሕ ነገር ይምሃሩ። ኣዝዩ ብዙሕ ፅቡቕ ነገር እዩ ዘለና ንዓና እውን። ስለዚ I think ኣብኡ ፀገም ኣለዎም ክብል። ሬድዮ ኤረና። ኣቐዲሙ እንታይ ክገብር ኣለዎ ትብል ንስኻ? ናይ ቋንቋ ምምሃር በሎ፣ ናይ መኪና ምምሃር በሎ፣ ወረቓቕቲ ናይ ምእካብ በሎ፣ ወይ ከዓ መሰረታውያን። ሕጂ ምስ እስራኤል እዞም ብዙሓት ትካላት ትምህርቲ ህቡ ኣለዉ ንብዙሓት ኤርትራውያን፣ ዝተፈላለየ ኮርሳት ህቡ ኣለዉ። ሕጂ እንታይ ቅድመ ምድላዋት ክገብር ኣለዎ? ሓደ እቲ ኣብ ቅድሚ ናብኡ ምእታወይ እቲ ትንክፍ ዘበልካዮ ማለት እቲ ናይ መኪና ገለ ምስ በልካ እንደ ዘኪረዮ፣ ኣብዚ ሕብረተሰብ ናትና ኣዝዩ ኣሰካፊ ዝኾነ ባህሊ ዘይሕጋውነት ይተኣታቶ ኣሎ። ንነገራት ሲ በቲ ቅኑዕ መገዲ፣ በቲ ሕጋዊ መገዲ ዘይኮነ፣ ብገለ ኣቋራጭ መገዲ ጌርካ ከተሳልጦም ናይ ምድላይ ባህሊ ነተኣታቱ ኣለና። ሕጂ እዚ ዝነበረ ከይከውን ነተኣታቱ ኣለና ስፖርት። I think, well, ንዓይ ምሻሎ ንነዊሕ ኣብ እስራኤል እንዶ ከዘክረካ፣ ኣብ እስራኤል እንዶ ከዘክረካ፣ 2014 15 ሲ ብዘይ ሕጋዊ ኣገባብ ምሽ ብገንዘቦም ብናቶም ስም ብናይ እስራኤላውያን ስም እዮም መኪና ዝገዝኡ ነይሮም። እንተ ከጥቀሙላ እዮም እንድሕር ኢልና ሲ ኣሎ ክንብሎ ንኽእል፣ ክንህቦ ንኽእል ርእይቶታት ኣለና። ብስሙ ዘይኮነት ብናይ እስራኤላዊ ስም ንሱ ብዝኾነ ሰዓት ክውንና ዘይክእል እንዳሃለወ ከሎ ብዙሓት ሰባት መኪና ገዚኦም እዮም። ብዘይ ሕጋዊ ኣገባብ ከዓ ተመንጢሎም እዮም፣ ገንዘቦም ከሲሮም እዮም። እቲ ዝጥቀምሉ ዝነበሩ መምርሒ ፍቓድ እውን ካብ ግብፂ ዝመፅእ ዝነበረ እዩ። እዚ ሕጂ ዝነበረት እያ ክንብላ ንኽእል ኢና፣ ኣብ እስራኤል እውን ትቕፅል ኣላ። ኣዎ፣ ኣትየካ፣ ሶሪ። ያ፣ ኖ፣ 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 ጽቡቕ ኣለኻ። ሕጂ እቲ ነተኣታቱ ኣሎና ክብል ከለኹ እንታይ እየ፣ እቲ ንኣብነት ኣብ ኤርትራ ዘይነበረ ወይ ካብ ዓድና ዘይነበረ ወይ ኣብ ካልእ ፖለቲካዊ ፍልስፍና ደኣ ከይተእትወና እምበር፣ ቅድሚ ህዝባዊ ግንባር ዘይነበረ እውን ክንብል ንኽእል ኢና። ሕጂ እዚ እንታይ እዩ? በቃ ካብቲ ስደት ንበሎ ደሓን ካብኡ ንጀምር። ሕጅስ እቲ ባህሊ ዘይሕጋውነት በቃ ንነገራት ኣቋራጭ ክትረኽቦም ምድላይ። ሕጂ ንኣብነት እዚ ናይ መኪና ላይሰንስ ከተውፅእ ሲ ክትመሃሮ ክትክእል ኣለካ። ነቲ ቲዮሪ ተማሂርካ ኣፅኒዕካ፣ ነቲ ቲዮሪ ሓሊፍካ፣ ዳሕራይ ፕራክቲስ ክትመሃር ትኽእል ወይ እንተ ፅቡቕ ተመክሮ ነይርካ እውን ፈተና ጥራሕ ጌርካ ክትሓልፍ ትኽእል ኢኻ። ሕጂ ነዚ ነገራት እዚ ብኻልእ መገዲ ካብ ገለ ካብ ገለ ሰኒዕኻ እንዳምፃኻ ክትገብሮ ናይ ምድላይ፣ ከምቲ ዓንተወይ ዝተንከፍናዮ ዋላ ንባዕሉ ናብ ካናዳ ክትመፅእ ኣብ ክንዲ ርግእ ኢልካ ከምቲ ገለ ጌርካ ክትመፅእ ዝኸፈልካ ከፊልካ ተዓሚትካ ናይ ምምፃእ። ሕጂ እቲ ባህሊ ዘይሕጋውነት ኣብዚ እውን ካልእ ብዙሕ ነገር ኣለዎ። እቲ ውሽጢ እንድሕር ኣቲኻ ኣፀጋሚ ክኸውን። ዳዊት፣ ንምንታይ ይመስለካ እቶም ዘለዉ ነገራት ብሰንኪ እቲ ፖለቲካዊ ዛዕባታት ተዓብሊሎም እዮም የለዉ፣ ጠፊኦም እዮም። እዚ ከዓ ይሃስየና ኣሎ ከም ሕብረተሰብ ማለት እዩ። እዞም ኣገደስቲ ንህይወት ነጥብታት እንድሕር ዘይተዛሪብናሎም፣ በቲ ፖለቲካ ጥራሕ ክንዛረብ ንውዕል ንሓድር እንድሕር ኮይና፣ እዞም ኣገደስቲ ናይ ህይወት ኣርእስትታት እሞ ከዓ ንነፍሲ ወከፍ ሰብ ዝምልከትዎ ንጎስዮም ኣለና ማለት እዩ። ስለዚ እንድሕር ተዛሪብናሎም ፅቡቕ እዩ። ሰብ ከዓኒ ርእይቶ ክህብ ይኽእል ወይ ከዓ ክትሰማማዕ ይኽእል ማለት እዩ። ይሰማማዕ እየ። እወ፣ እቲ ኩሉ ፖለቲከኛ ክኸውን ደልዩ። ሕጂ እቲ ሰብ በብቲ ሞያ ናቱ ክንዲ ኣስተምህሮ ዝህብ፣ እቲ ሰብ እውን፣ እቲ ተቐባሊ እውን ፀገም ኣለዎ እዩ። ሕጂ ሲ ኣብዚ ፌስቡክ ላይቭ ዝግበር ንጥፈታት እንተ ርኢኻ፣ ኣዝዩ መሃሪ፣ ብውልቂ ይኹን ብኮሚኒቲ ደረጃ ከማዕብለና ዝኽእል ኣዝዩ መሃሪ መደባት ክፍኖ ከሎ፣ እቶም ኣብኡ ዝሳተፉ ሰባት ብቁፅሪ ኣዝዮም ውሑዳት ሰባት ኢኻ ትርኢ። ኣብቲ ቆይቂ ዝተሓወሶ ፖለቲካዊ ክትዕ ገለ እንተ ደኣ ኮይኑ፣ ኣዝዩ ብዙሕ ሰብ ኣብኡ ክሳተፍ ትርኢ። ሕጂ ብርግጽ ጽቡቕ ኣለኻ፣ እሱ እቲ ሰብ ኣብ ቀዳምነታት፣ ብፍላይ እቲ መንእሰይ ኣብ ቀዳምነታት ንህይወቱ ይኹን ነቲ ኮሚኒቲ ዝጠቅም ነገራት ኣብ ቀዳምነታት ኣብ ምስራዕ ኣዝዩ ኣዝዩ ጸገም ኣለና። ምኽንያቱ ከምቲ ሰባት ንውልቅኻ ከይመገብካ፣ ንውልቅኻ ብውልቂ ደረጃ ቁሩብ ከይማዕበልካ፣ ከይፈለጥካ፣ ከይተምሃርካ፣ ዝበዝሕ ግዜ እቲ ኣገልግሎት ንኮሚኒቲ ትህቦ ከምዚ ቫይካሪየስሊ፣ ከምዚ ብተዘዋዋሪ መገዲ ኢኻ። ነብስኻ እንተ ደኣ ሓይልካ፣ ሓደ ዜጋ ናይ ሓደ ሕብረተሰብ ነብሱ እንተ ደኣ ሓይሉ፣ እንተ ደኣ ፈሊጡ፣ እንተ ደኣ ነቒሑ፣ ብተዘዋዋሪ መገዲ ጸጋ እዩ ነቲ ኮሚኒቲ። ሕጂ ኣይ ቲንክ ብኸምኡ ናይ ምርዳእ ጸገም እውን ኣለና። ሕጂ ኣብ ክንዲ ግዜ ጥፋእ ንድሕሪት ክምልሰካ እየ ዳዊት ሓወይ። ኣብ እስራኤል እውን ድሕሪ ዝክር ኮይንካ ኣብ ዝተፈላለዩ ንጥፈታት ክንራኸብ ከለና ኩሉ እቲ ዝበዝሕ እቲ ኤርትራዊ ሲ ኣብቲ ፖለቲካዊ ዛዕባታት ክኣቱ ጥራሕ እዩ ዝድለ ነይሩ። እቲ ማሕበራዊ ህይወት ናይቲ ሰብ ሲ ይጉሰ ነይሩ፣ ይጉሰ ነይሩ ጥራሕ ዘይኮነስ ኮነ ኢልካ እውን ይዕንቀፍ ነይሩ እዩ። ኩልና ንፈልጦ ሓቂ እዩ እዚ። ኮይኑ ግን ሕጂ እውን እቲ ኣብ ካናዳ ከይዱ እውን እቲ ህይወት ኣይተመሓየሸን ዘሎ። ፖለቲካዊ ኣርእስትታት፣ ፖለቲካዊ ዛዕባታት፣ ኩሉ ፖለቲካዊ መልክዕ ሒዙ ኣሎ። ካብዚ ነገር እዚ እንድሕር ደኣኒ ክንናገፍ ዘይክኢልና ወይ ኣርእስታትና እንድሕር ክነስፍሖም ዘይክኢልና ስቲል ተሃስያ ኣሎ ማለት እዩ። ምስ ኩሉ ተመክሮታትካ ኣገናዚብካ ክትነግረኒ። ያ፣ ጽቡቕ ኣለኻ። ኣብ እስራኤል ማሕበር ኤርትራውያን ንማሕበራዊ ለውጢ ዝብል ሓደ ንማሕበራዊ ለውጢ ናይ መንእሰያት ወይ ናይ ህዝቢ ንምድልዳል ክሰርሕ ኢሉ ኢልና ዝፈጠርናዮ ኣብ ንሰርሓሉ ዝነበርና፣ ሓደ ኣብ ሃይ ስኩል ዝፈልጦ እሞ ከም ሓደ ሮል ሞዴል ናተይ ዝሪኦ ምሻሎ፣ someone I look after፣ በቃ እቲ ሰብሲ ኣብ ሃይ ስኩል ከለኹ ዝፈልጦ ኣዝዩ ንፉዕ ተምሃራይ ዝነበረ እዩ፣ ምሳይ ዝመሃር ዝነበረ። ሕጂ ብጣዕሚ እየ ዘኽብሮ ነቲ ሰብ ምሻሎ። ግን ኣብቲ ዝኣከብናዮ ኣኼባ መፂኡ፣ እቲ ጉዳይ ናይ ንማሕበራዊ ምሕያል ናይ ሓደ ሕብረተሰብ ዘርእስቱ ጉዳይ ብዛዕባ ረዚልየንስ ወይ ተፃዋርነት ገለገለ ዝብል እንዳገበርና ከለና፣ ኖ፣ ኣነ ኣብ ፖለቲካ ጉዳይ እምበር ኣብ ከምዚ ነገራት ኮለል ክብል ኣይደልን እየ ገለ ኢሉ ገዲፍና ምስ ከደ፣ ሕጂ ኩሉ ግዜ ከምኡ ዓይነት ሓሳባት ክመፅእ ከሎ ይዝክር ማለት እዩ። ሕጅስ እቲ ፖለቲካ እውን እኮ ኣብቲ ንቕሓት፣ ኣብቲ ትምህርቲ፣ ኣብቲ ሓይሊ፣ ኣብቲ ስልጡንነት ናይቲ ሕብረተሰብ እዩ ዝምርኮስ። ስለዚ ኣብኡ ፈላሊኻ ናይ ዘይምርኣይ ፀገም እውን ኣሎ ይመስለኒ። ካብ ተመክሮ ናተይ ከም ዝበልካዮ ኣብዚ ምስ መፃኹ እውን ብዙሕ ንኸምኡ ዓይነት ዘተባብዕ፣ ንማሕበራዊ ንጥፈታት፣ ኣብ ጉዳይ ማሕበራዊ ንጥፈታት ናይ ሓደ ሕብረተሰብ ኣተኲሩ ዝሰርሕ ንጥፈታት ይኹን ሰባት ብዙሕ ብዙሕ ዘተባብዕ የለን። ኣይፀንሐን። ከምኡ ኸ ይቕፅል ኣሎ ማለት እዩ። እንታይ ኣለካ ርእይቶ ሕጂ? ኣንተ እውን ተንኪፍካለይ ነርካ ቁሩብ፣ ግን ነቶም ካብ እስራኤል ዝመፁ ዝተፈላለዩ ሕጂ ካብዚ ናይ ኮሮና ግዜ ዝመፁ ኣይክህልውን እዮም ዝተወሰነ ግዜ፣ ግን ክመፁ ዝደልዩ ኣለዉ ብዙሓት፣ ዘይተኣደነ ገንዘብ ዝኸፍሉ፣ ዝታለሉ፣ ዝቕመሩ፣ ብሕጋዊ እውን ክመፁ ዝደልዩ ኣለዉ ብዙሓት። እንታይ እንታይ ምድላዋት ትገብሩ ኣለዎም ትብል? ሕጂ ከምቲ ዓንተይ ትንክፍ ኣቢልና ዝነበርና፣ ምናልባት ካብ ሺፍት ገርና ካብቲ ቀንዲ ርእሲ መስለኒ እምበር፣ ከምቲ ዝበልካዮ ኣብዚ ምስ መጻኻ ንውሕ ዝበለ ግዜ ጽምም ኢልካ ነቲ ሲስተም ክትፈልጦ ግዜ ክትወስድ ብጣዕሚ ብጣዕሚ እዩ ኣገዳሲ። በቃ I don't know ማዕረ ክንደይ ክጸቕጠላ ነዚኣ ኣይርዳእንን እዩ። ግን ኣብዚ ምስ መጻኻ ሃንደፍ ኢልካ ስራሕ ክትደሊ ክትረክብ ዘይምፍታን ኣነ ተመራጺ እዩ ዝብሎ። ርዳእኒ እዩ። ስራሕ ግን እኮ ዳዊት ይሰርሑ ነይሮም ከም ኣብ እስራኤል። ሰብ እኮ ሰርሕ ነይሩ እስራኤል። ንምንታይ እዩ ዘይዕርፍ እዩ ትሕቶ ሕጂ? እሱ እዩ ትሕቶ። ሕጂ ኣብቲ ዝጸናሕካዮ፣ ኣብቲ ናይ እስራኤል ዝጸናሕናዮ ኣካይዳ፣ ብጀካ ክትሰርሕ እሞ ኸዓ እቲ ትሑት ዓይነት ስራሕ ክትሰርሕ ካልእ ነገር ክትገብር ኣየፍቅደልካን እዩ። ስለዚ ትሰርሕ ጥራሕ ነይሩካ። ርዱእ ምኽንያት ክትሰርሕ ጥራይ እዩ ዘለካ። ኣብዚ ምስ መጻኻ ግን ቁሩብ ስቴፕ ባክ በቃ ተመሊስካሲ ቁሩብ ርግእ ኢልካ ክትሓስብ እሞ እቲ ዘለካ ዕድላት ከተላሊ፣ እንታይ ዓይነት ዕድላት እዩ ዘለኒ፣ እንታይ ዓይነት ንጥፈታት እዩ ክካየድ ዘለኒ ገለ ኢልካ ክትሓስብ ናይ ዘይምኽኣል ፀገም ኣሎ። ካልእ ዝዓበየ ፀገም ከዓ ቅድሜኻ መፂኦም ኣብዚ ዝገበርዎ ነገር ሒዝካ ብኡ በቃ ከምዚ እንታይ ዓይነት እንስሳ እዮም፣ ሓደ መገዲ መራሒኦም ዝመርሖም ጥራሕ ሒዞም ዝኸዱ፣ ከምኡ ዓይነት ነገር ማለት እዩ። ሕጂ እንታይ እዩ፣ ብዙሓት ሰባት ምፅእ ምስ በሉ ብዚ እቶም መንእሰያት ኣብ እስራኤል ከለዉ ክወፁ ስለ ዘይክእሉ፣ ናይ መርዓ ግዜ ዕድሜኦም ኣኺሉ ከም ዝነበሮም ምፅእ ኢልካ ንኩሉ ነገር ገዲፍካ በቃ እታ ዝተፈጠረትልካ ዕድል ተጠቂምካ ክትምርዖ ናይ ምኽኣል ወይ ድማ ምፅእ ኢልካ ስራሕ ክትጅምር ናይ ምድላይ። ሕጂ መፂኻ ነቲ ሲስተም እንተ ደኣ ዘይፈሊጥካዮ፣ ቋንቋ እንተ ደኣ ቁሩብ ከተማዕብል ዘይክኢልካ፣ ብዙሕ ሓገዛት እውን ኣሎ። ሓንሳብ ሓንሳብ ነቲ ዘሎ ሓገዛት ኣብዚ ኣዝዮም ብዙሓት NGOታት፣ ብዙሓት ስደተኛታት ኣገልግሎት ዝህቡ ብመንግስቲ ፋንድ ዝግበሩ ኣለዉ። ግን ዝበዝሕ ብፍላይ እዚ ኤርትራዊ ስደተኛ ኣይጥቀመሎም እዩ ነዞም ኣገልግሎታት እዚኣቶም። ሕጂ ከምቲ ዝበልካዮ ኦፍ ኮርስ ናይቶም ኣብዚ ዘለና ነቲ ከምኡ ዓይነት ሓበሬታ ናይ ምድላው ፀገማት እውን ኣሎ እዩ። ግን ንእሽተይ እንተ ደኣ ግዜ ወሲድካ ነዞም ነገራት እዚኦም፣ ነዞም ሓገዛት እዚኦም እንተ ደኣ ክትፈልጦም ክኢልካ፣ ኣብ ክንዲ ምፅእ ኢልካ ኣብቲ መሰረታዊ ዝኾነ ስራሕ ከምቲ 10 ዓመት ዝሰራሕካሉ ዓይነት ስራሕ ናብኡ ተመሊስካ ኣብ ክንዲ ቁሩብ ንቕድሚት ምጥማት። ኣዝዮም ዝፈልጦም ኣለዉ። ኣነ ናይ ትምህርቲ ድሕረ ባይትኦም ሲ ኣዝዮም ካባይ ንላዕሊ በቃ ኣነ ዘድንቖም ዝነበርኩ ሰባት ገለ ኣብዚ መፂኦም ኣይተባብዑን እዮም። በቃ ነቲ ናይ ትምህርቲ ገለ ሕጂ ደሓር ኩሉ ግዜ ንዝንግዖ ንሕና፣ ደስ ዝብለኒ ካልድ ዓብዱ እውን ኩሉ ግዜ ዝብላ፣ እንዳተምሃርካ ክትሰርሕ ትኽእል ኢኻ። ነቲ መሰረታዊ ህይወትካ ዝኸውን ኣብዚ ፓርት ታይም እንዳሰራሕካ ክትመሃር ትኽእል ኢኻ። ኣነ ዝሓለፈ 4 ዓመት እንዳተምሃርኩ እየ ዝሰርሕ ወይ እንዳሰራሕኩ እየ ዝመሃር። ሕጂ ነዚኦም ክልቲኦም ነገራት እውን ክተዋሃዶም ትኽእል ኢኻ። ሕጂ ከቢድ እዩ፣ ቀሊል ኣይኮንኩን ዝብል ዘለኹ እቲ መነባብሮ። ካብ ድቃስካ ግዜ ክትወስድ ኢኻ፣ ካብ ምስ መሓዙት ምስ ገለ ናይ ምዕላል ግዜ ናይ ምጥፋእ ግዜ ክተጥፍእ ኢኻ፣ ግን ክትገብሮ ትኽእል ኢኻ። ሕጂ ፅምም ኢልካ ነዚአን ሕፅር ዝበለ ግዜ ነቲ ሲስተም እንተ ደኣ ፈሊጥካዮ፣ ቋንቋ እንተ ደኣ ኢምፕሩቭ ጌርካ፣ ትምህርቲ እንተ ደኣ ብመጠኑ ዋላ ናይ ሃይ ስኩል ግራጁዌሽን ዲፕሎማ እንተ ደኣ ሒዝካ፣ ብኡ ነቲ ሞያ ገለ እንዳገበርካ ቀስ ኢልካ ክትኣትዎ ትኽእል ኢኻ። ሕጂ እቲ ፍሉይነት ዘሎ ኣብኡ እዩ። ሕጂ ካብቲ ኤርትራውያን ጥራሕ ዘይኮነ ዋላ ፀለምቲ ኣብቲ መሰረታዊ ኣገልግሎት ዝህብ ከምቲ እስራኤል ኤርትራውያን ዝሰርሕዎ ዓይነት ስራሓት እንተ ደኣ ኬድካ፣ ፀለምቲ ኤርትራውያን ገለ ኣብ ከምኡ እዮም ዝበዝሕ ዝሰርሕዎ ማለት እዩ። ሕጅስ ዋላ እኳ እቲ ዓሌትነት ዝፈጠሮ እቲ ካልእ ጸቕጢ ዝፈጠሮ ብድሆ እኳ እንተሎ፣ እንተ ደኣ ጽዒርካሲ ነቲ ሩፍ ነቲ ሲሊንግ ክትሰብሮ ትኽእል ኢኻ፣ ክስበር ይከኣል እዩ፣ ክንወፅኦ ንኽእል ኢና። ሕጂ ካብቲ ዓንተወይ ዝበልክዋ ሓደ ኣብኡ ከለኻ ኣብ እስራኤል ከለኻ ናብዚ ክትመፅእ ተለኻ ዋላ ካብ ካልእ ቦታ እውን እንድሕር ትመፅእ ኣለኻ ኮንካ ከመይ ገይረ ናብኡ ይኣቱ ኢልና ጥራሕ ክንሓስብ የብልና። ኣብኡ ምስ ኣተኹ እንታይ እዩ ዘድልየኒ፣ እንታይ ክገብር፣ ንንውሕ ዝበለ ግዜ ናይ ዓመት ናይ 2 ዓመት መደባት ጌርና እንተ ደኣ ተኻኢሉ እውን ካብኡ ክንጅምሮ። ሕጂ ኣነ ዝፈልጦም ኣለዉ ኣብ እስራኤል ብኦንላይን ድዮም ብገለ ናይ ሃይ ስኩል ዲፕሎማ ዝገብሩ ኣለዉ። እወ፣ እሱ ማለት እየ፣ ከምኡ ዝገብሩ ስለ ዘለዉ ስለ ዝፈልጥ እየ እውን። ብጣዕሚ እዩ ዝሕግዘካ። ኣብዚኣ ምፅእ ኢልካ ኣብ ክንዲ ናይ ሃይ ስኩል ዲፕሎማ ክትገብር ግዜ ኮለል ትብል፣ ምፅእ ኢልካ ሓደ ሞያ ናይ ዓመት ናይ 2 ዓመት ሞያ፣ ከምዚ ናይ ፕላሚንግ ክኸውን ይኽእል፣ ኤሌክትሪሲቲ ክኸውን ይኽእል፣ መሰረታዊ። ሕጂ እሱ ፅቡቕ እዩ ዝኸፍል። ኣብ ክንዲ ኮለል ትብል ናትካ ቢዝነስ እውን ክትገብር ትኽእል ኢኻ ብኸምኡ ዓይነት ስራሓት። ሕጂ እንታይ ጥራሕ እዩ ዝጎድለና ዘሎ? ቁሩብ በቃ ካብቲ ንቕድሚት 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 ጥራሕ፣ ቁሩብ ሩፍ ኢልና ንድሕሪት ምልስ ኢልና ሲ፣ ከምዚ ንድሕሪት ክልተ ስጉምቲ ንድሕሪት ከይድካስ ሓደ ስጉምቲ ንድሕሪት ከይድካስ ክልተ ስጉምቲ ንቕድሚት ምሕሳብ ማለት እዩ። ሕጂ ከምኡ እንተ ደኣ ጌርና፣ ድሓር ከዓ ኣይ ቲንክ ከም ሕብረተሰብ ክስታይ ንኸውን ኢና፣ ከምዚ ሓገዝ ንምሕታት እውን ድፍረት የለን። ቁሩባት ኣይኮናን። ከምዚ ባዕለይ ክገብሮ ክእል እየ ገለ ፅቡቕ፣ እቲ ባዕለይ ክገብሮ ይኽእል እየ ምባል ፅቡቕ እዩ። ካብዚ ናይ ህግደፍ ዝመፀ ሰልፍ ሪላያንስ ደኣ ከይከውን እምበር ካብኡ ሕልፍ ዝበለ ነገር እንተ ደኣ ኮይኑ እቲ ባዕለይ ክገብር እየ ማለት ርእሰይ ክኽእል እየ ማለት ፅቡቕ እዩ። ግን ብሓደ ኢድካ ኣይትጣቓዕን ኢኻ፣ እሞ ከዓ ኣብ ዘይትፈልጦ ሲስተም። ሕጂ እታ ካልኣይቲ ደጊመ ክፀቕጠላ ዝኽእል ከዓ ካብቲ ናትና ሕብረተሰብ ካብቲ ናትና ሰብ ውፅእ ኢልና ምስ ካልኦት ሕብረተሰባት እንተ ደኣ ክንላለ ክኢልና፣ እንተ ደኣ መሓዙት ክንገብር ክኢልና፣ ኣዝዩ ብዙሕ ሃብታም ዝኾነ ነገር ኢና ካብኦም ንምሃር። ንሕና እውን ንዕኦም ንምህሮም ኢና። ነቲ ባህልና ነላልዮም፣ ንቋንቋና ነላልዮም። ብኡ መጠን እውን ከምዚ ዊን ዊን ሲቹዌሽን ክኸውን ይኽእል እዩ ማለት እዩ። ብጣዕሚ ፅቡቕ ዳዊት፣ ነዊሕ ኣዕሊልና፣ ኣይሓሰብክዎን ነይረ ክሳብ ክንድኡ ክነውሕ፣ ንዓኻ እውን ነዊሕ ሒዘካ ኣለኹ። በቲ ብኣይ ወገን ዝነበረኒ ሕቶታት ዕላል ኢና ኣዕሊልና፣ ሓቂ ሓሽ ኢንተርቪው ኣይበሃልን እዩ። በዚ ውድእ ኣለኹ። እንድሕር ንስኻ ተወሳኺ ንጥፈት ኣሎ ክትጠቕሶ ትደሊ ዕድል ክህበካ። እቲ ዓንቶይ ትንክፍ ኣቢልካ ዝነበርኩ እቲ ነዊሕ እዩ፣ ከምዚ ኮምፕሊኬትድ ወይ እስራኤላውያን ምስባኽ ዝብልዎ ነገር እዩ። እቲ ካብ እስራኤል ገንዘብ እንዳኽፈልካ ናይ ምምፃእ ዘሎ ዓብዪ ሽግር። ሕጂ ውሽጢ ኣቲና ክስታይ ንገብሮን ኢና፣ ግን I don't know፣ ርዳእኒ እዩ እቲ ሽግር ኣብኡ ዘሎ። ኣብዚ ስለ ዘለኹ ሕጂ ከምዚ ዘይስንኻ እምኒ ቆርጥመሉ ከይከውን እምበር። ኖ፣ ኔርካዮ እንዲኻ እሞ ዋላ ሓደ ገንዘብ ከፊልካ ብምምፃእ ነገር ኣብዚ ቆፅሊ ተኣረን ኢኻ ገንዘብ። ስራሕ ብቐሊሉ፣ እንተ ነቲ ሲስተም ዘይፈሊጥካ ኮንካ፣ እንተ ዘይፈሊጥካ፣ ብቐሊሉ ክትረክብ ኣይትኽእልን ኢኻ። ሕጂ ዝኸፈልካ ንዓመታት ደም ዝረሃፅካሉ ገንዘብ ከፊልካ መፂኻ ኣብዚ ሕልምልም ክትብል ፅቡቕ ኣይኮነን። ሕጂ ብፍላይ እንድሕር በዓል ሓዳር ኮይንካ ብመጠኑ እቶም ደቅኻ እንድሕር ትምህርቲ ይመሃሩ ኣለዉ ኮይኖም ኣብኡ እሞ ሰሪሕካ እንድሕር ትኣቱ ኮይንካ ገለሲ ቁሩብ ፅምም ኢልካ ካልእ ዝሓሸ መገዲ ፈጢርካ ክትመፅእ ኣዝዩ ተመራፂ እዩ። ነተን ኣብኣ ዝሰራሕካየን ገንዘብ ሒዝካ እንተ ደኣ መፂኻ ኣብዚ እንተወሓደ እንተወሓደ ክትመሃር ድየን ክሕግዛኻ፣ ኮፍ ኢልካ ትካል ክትከፍት። ክትመሃር ድየን ክሕግዛኻ፣ ብዙሕ ነገር ክሕግዛኻ ክእላ እየን። ካብቲ ንዓኻ ብውልቂ ዝጎዳእካ ዘሎ ኸዓ ነቲ ኮሚኒቲ፣ ነቲ ሕብረተሰብ፣ ነቲ ባህሊ እውን ንጎድኦ ኢና ዘለና። እቲ ባህሊ ናይ ሕጋውነት ኖርማላይዝ ንገብሮ ኣለና። ሓደ ወዲ ሓውቦኻ በተኻ፣ ወዲ ሓውቦኻ እዩ በተኻ። 20,000 ኣኽፊሉ ምፅእ እኳሲ ፅቡቕ ገይሩለ ኢልካ ትሓስብ። ሕጂ ኣይርድኣኒ በቃ፣ ፈፂሙ እዩ ኮንፊዝ ዝገብረኒ። ሕጅስ ሓውካ እንድሕር ኮይኑ ንዓይ ጓና እያ ኣምፅኣትኒ። ኣምፅኣትኒ ጥራሕ ዘይኮነት ከዓ ኣዝዩ ብዙሕ ሓገዝ እያ ገይራትለይ ኣብዚ ምስ መፃኹ። ሕጂ ሲ እቲ ሲስተም ንኸምኡ ተባሂሉ እዩ ዲዛይን ኮይኑ። እቲ መንግስቲ ቦታ ኣዳልዩ ንስደተኛታት ብዘይ ዝኾነ ክፍሊት ብነፃ መፂኦም ኣብዚ ክመፁ ጥራሕ ዘይኮነ ንሓደ ዓመት እቶም ዘምፅዎም ሰባት ከገልግልዎም። ሕጂ ነቶም ዘምፅኹም ሰባት ክሕግዙኹም ሕተትዎም። ከምፅኹም ጥራሕ ኣይኮ ኣምፂኦም ክድርቢኹም ኣይኮኑን ኣብዚ ዘለዎም። ኣምፂኦም ነቲ ሲስተም ክምህሩኹም፣ ሓገዛት ክገብሩልኩም፣ መገዲ ከርእዩኹም ይግደዱ እዮም። ስለዚ ሓደ እቲ ምኽፋል ብዝተኻእለ መጠን ነጉድሎ ወይ ንግደፎ። ምስኣ ትኸይድ ዳዊት ካብ ኣልዓልካያ ማለት እዩ። እቲ ምጥላም እውን ኣሎ። ሓው ንሓው፣ ሓፍቲ ንሓፍቲ፣ ቤተሰብ እውን ምጥልላም እውን ኣሎ። ብኸመይ ከም ዝረኽብዎም ስለ ዘይፈልጡ እውን ገንዘቦም ተበሊዖም ሱቕ ዝበሉ እውን ኣለዉ። ምስኣ ክተብለለይ። እዋ፣ ኣዝዮም ብዙሓት እዮም። ሕጂ እንተ ደኣ ተኻኢሉ፣ ሬድዮ ኤረና ድዩ፣ ካልኦት ሬድዮታት ድዮም፣ ካልኦት ማዕከናት ነዚ ጉዳይ ኣዝዮም፣ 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 ኣዝዮም ኣተኩሮ ክገብሩሉ ኣነ ኣጥቢቐ ይላቦ ማለት እዩ። ኣዝዩ ብዙሕ ነገር እዩ ዘሎ። ኣዝዮም ብዙሓት ሰባት እዮም ገንዘብ ተጠሊሙ፣ እሞ ኸዓ ብኤርትራውያን ማለት እዩ። እቲ መንግስቲ ነቶም ማሕበራት ብነፃ ይህቦም ሰብ ከምፅኡ፣ እቶም ኤርትራውያን ሓገዝቲ ተመሲሎም ቤተሰበይ ገለገለ እንዳበሉ ቦታ ካብዞም ማሕበራት ወሲዶም ገንዘብ የኽፍልዎም፣ 20,000፣ 30,000 የኽፍልዎም። ሕጂ ዘይሕጋዊ ተግባር እዩ እዚ። ኣነ ዝፈልጦም ኣለዉ። ገሊኦም ምስ ወረ ብቐረባ ዝፈልጦም ደለይቲ ፍትሒ ኢና ኢሎም ክዛረቡ ዝውዕሉ፣ ክምድሩ ዝውዕሉ ወሓለታት እዮም። 15,000 ኣምፂኦም የምፅዎም። ኣብቲ ቦታ እሱ ኮፍ ከይብሉ እሞ ከይጥርጠሩ፣ ድሕሪ ክልተ ለይቲ፣ ድሕሪ ሰለስተ ለይቲ ናብ ካልእ ቦታ ሰዲዶም ኣብኡ ከም ዝነብሩ ይገብርዎ። ሕጂ እቶም ሰባት ከዓ በቃ ፅቡቅ ገይሩልና ገለ ኢሎም ከመስግንዎም ይነብሩ። ሕጂ እዚ ጌጋ እዩ፣ ጌጋ እዩ። ሕጂ ብመደብ፣ I think ነዚ ጉዳይ እዚ፣ ክንዛረበሉ ኢና፣ ክንዛረበሉ ኢና። እቶም ሰባት ምክንያቱ ባዕሎም መፂኦም፣ እቶም ሰባት ሲ ኣብ ክንዲ ኣነ ከምዚ ይኸውን ኣሎ ኢሎም ዝዛረብሉ፣ እቶም ከምኡ ኣጋጢምዎም ዘሎ ሰባት ብዙሓት ኣለዉ። ኣብ እስራኤል ኣለዉ። ብፍላይ ሓንቲ ጓል ኣንስተይቲ ኣላ፣ ኣዝዮም ብዙሓት ሰባት ኣታሊላቶም ትነብር ዘላ። ኣብዚ ኣለዉ፣ ኣብዚ ካልጋሪ ዝበሃል፣ ኣብ ዊኒፔግ፣ ኣብዚ ቶሮንቶ፣ ኣብ ኪችነር ዝበሃል ከባቢታት ብዙሓት ኣለዉ። ኣነ ፅቡቅ ገይረ እየ ዝፈልጦም። ፅቡቅ ገይሩ፣ ብዙሕ ከምኡ ዝተበደሉ ሰባት ኣለዉ። ግን እቶም ሰባት ወይ ድማ ካልኦት ሰባት ናብዚ ዝመፁ እሞ ዝተዓወቱ እንተ ደኣ ዘይሓጊዞሞም ነዞም ተበዲሎም ዘለዉ፣ እዞም ሰባት ወላ ሓንቲ መርትዖ የብሎም። ዘይሕጋዊ ነገር እዩ። ስለዚ ብሕጊ ክትሕዞም ዘሎ ተኽእሎታት ፀቢብ ስለ ዝኾነ ተበዲሎም ይነብሩ ኣለዉ። ስለዚ ነዚ ብመደብ ተታሒዙ እቶም ሰባት መፂኦም ቃለ ምስክርነቶም ሂቦም እዚ ሕብረተሰብ ነዞም ሰባት እዚኦም ዓገብ ክብሎም ጥራሕ እየ ኣነ ዝላቦ ማለት እዩ። የቐንየለይ። እወ፣ ብዘለኒ ድሌትን መረዳእታን ኣነ እውን ክገብሮ ፈቃደኛ እየ። ምስቶም ሰባት ኣብ ምርኻብ ንሕና ተሓባቢርካኒ፣ ካልእ ካልእ እውን ክንገብር ክንፍትን ኢና። ብፍላይ እቶም እስራኤል ዘለዉ ክዛረቡ ፀገም ዘለዎም ኣይመስለንን። እቶም ካናዳ ዘለዉ ግን ከመይ እዮም ኣነ ክፈልጦም ኣይክእልን እየ። ስለዚ ስለ ዝሃብካኒ ግዜ ብጣዕሚ እየ ዘመስግነካ። ሰላም መዓልቲ ንዓኻ። ንዓኻ እውን ሰላም ለይቲ። የቐንየለይ። የቐንየለይ። ባይ። ኦኬ፣ ቻው። ባይ ባይ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እዚ ትከታተልዎ ዘለኹም ካብ ከተማ ፓሪስ ዝመሓላለፍ ሬድዮ ኤረና እዩ። ንምዝኽኻር ቀንዲ ነጥብታት ዜና ከስማዕኩም። ኣሜሪካ ኣብ ጅቡቲ ዝርከብ ወተሃደራዊ መዓስከራን መደበር ሓይሊ ኣየራን ንምሕዳስ KBR ምስ ዝተባህለ ኩባንያ ናይ 75 ሚልዮን ዶላር ውዕል ከቲማ። እቲ ኣሜሪካዊ ኩባንያ ነቲ ኣሜሪካ ኣብ ጅቡቲ እትግልገለሉ ወተሃደራዊ መዓስከር ለሞኔን ቻብሌይ ዝተሰምየ መደበር ሓይሊ ኣየርን ንምጽጋንን ንምሕዳስን 4 ዓመታት ክወስደሉ እዩ። ኣሜሪካ ብዘይካቲ ኣብ መዓስከር ለሞኔ ብቐዋምነት ዓስኪሩ ዝርከብ ኣስታት 4,000 ሰራዊታ ንፍሉይ ስርሒታት ነፈርቲ ውግእን ሰብ ኣልቦ በረርትን ዘገልግል መደበር ሓይሊ ኣየር እውን ኣለዋ። ስዑዲ ዓረብ ካብ ሱዳን ሸመተተን 58,000 ኣባጊዕ ናብ መሬታ ከይኣትዋ ድሕሪ ምኽልካላ ናብ ሱዳን ክምለሳ ተገዲደን። እተን ኣባጊዕ ብመርከብ ተጻዒነን ናብ ስዑዲ ተበጊሰን ከብቅዓ፣ ንግስነት ስዑዲ ዓረብ ጥዕነአን ኣጠራጣሪ እዩ ብዝብል ክምለሳ ብምውሳኑ፣ ኣስታት 3,000 ካብኣተን ብጽምእን ጥሜትን ከም ዝሞታ መንግስቲ ሱዳን ኣፍሊጡ። ናብ ሰደድ ዝዓለመ ከብትን ጤለ በጊዕን ዝፈርየሉ ዞባ ምብራቕ ሱዳን፣ ብፍላይ ድማ ከባቢታት ከሰላን ገዳርፍን፣ ኣብዚ እዋን እዚ ናይ ውሸባን ጥዕና እንስሳታት ናይ ምርግጋጽን ስሩዕ መስርሕ ይካየደሉ ከም ዘየለ እዩ ዝግለጽ። ብመንግስቲ ዝውነን ንግዳዊ ባንኪ ኢትዮጵያ ኣብ ዘካየዶ ሓድሽ ናይ ስራሕ ምትዕርራይ፣ ኣቐዲሙ ዝነበረ 24 ብዝሒ ምክትል ፕረዚደንታት ናብ 18 ከም ዘውረዶ ምንጭታት ዜና እታ ሃገር ሓቢረን። ካብ ዝምስረት 78 ዓመታት ዘቑጸረ ንግዳዊ ባንኪ ኢትዮጵያ፣ ብጉድለት ብቕዓት ምሕደራን ብልሽውናን ብተደጋጋሚ ክውቀስ እዩ ጸኒሑ። ኣብዚ እዋን እዚ ኣብ ኢትዮጵያ ኣብ ዝግበር ዘሎ ቀጻሊ ምቅያር ሰበ ስልጣን መንግስትን መንግስታውያን ትካላትን፣ እቲ ባንኪ እውን ናይ መሪሕነት ምትዕርራይ ክገብር እዩ ተራእዩ። እዚ ድምፂ ሬድዮ ኤረና እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕላል ምስ ንጉስ ዓርከይ። ከብድደ ጉራምራ ክብልዎ ባጫ ሓቆም እዮም። በለ ንጉሰ ናይ ምስምሳል ስምዒቱ ተለዓዒልዎ። ኣነስ ኤርትራውያን ክንበሃል ከለና ሓደ ኢና ዝብል እምነት ኮ ይጸኒሕኒ። ብዙሓት ምዃንና ክሳብ ሕጂ ከይተረድኣካ ጸኒሑ ማለት ድዩ? መቸም ሚልዮን፣ እዛ ናይ ሓድነት ኣብነት ፈጺማ እያ ዘይትበርሃልካ። ሓደ ህዝቢ ክበሃል ከሎ እኳ ነቲ መንፈስ እዩ ዘንጸባርቕ እምበር ንቑጽሪ ከይመስለካ። ዝብል መረዳእታ ከቕርበለይ መረጸ። ንዓይ ግን ኣይተረድኣንን። ንቁጽሪ ማለትኩም ዶ ኣይኮነን እዩ? ተገሪመ ሓተትክዎ ናይ ብልበይ። ከተላግጽ ዲኻ ትፍትን ዘለኻ ወይሲ ቅጭ መምጽእ ስለ ዝኾንካ ኢኻ? ከመይ ጌርካ እዩ ሓድነት ክበሃል ከሎ ንቁጽሪ ዘመልክት ኮይኑ ዝርድኣካ? ክሳብ ሕጂ ብዝሰማዕክዎን ተዓዘብክዎን ሓድነት ክትብሉ ከለኹም፣ እዞም ካድራትን ተምሃሮኦምን ንሓደ ሰብኣይ ምምላኽ ማለትኩም ምዃኑ እዩ በሪህለይ ዘሎ። ሓደ ህዝቢ ዝበሃል ዘሎ እቲ ብሓደ ርእሲ ዝኣምን እዩ። እሞ እንታይ ኢኻ ክትብል ደሊኻ? እቶም ንመንግስቲ ኤርትራ ተፈላጥነት ዘይህብዎ ኣካላትሲ ኣብ ሓድነት ከም ዘለዉ ክሕሰቡ ኣለዎም ማለትካ ድዩ? ህዝብና ምስ መንግስቱ ኢዱን ጓንትን ኮይኑ ሃገሩ ሃንጽ ኣሎ። ዘረግቲ ኸኣ ምስዚ ሓድነቱ ዓቂቡ ዘሎ ህዝቢ ክቑጸሩ ደሊኻዮም? ንሱ እንዲ ደኣ ሓድነት ዝዘራርግ ዘሎ ንጉስ ዓርከይ። ሃገር ብመገዲ መንግስቲ እያ ትርከብ ዝዓይነቱ ኣረዳድኣ እንድዩ ነቲ ሓድነት ዝዘራርጎ ዘሎ። እንታይ ዘረብኡ ተስምዓና ኣለኻ ሚልዮን? ንመንግስቲ ክጸረፍ ዝውዕልን መንግስቲ ዘኽብርንሲ ሓድነት ክፈጥሩ ማለትካ ድዩ? ሓድነት ምፍጣር ኣየድልዮምን እዩ። ከም ሓደ ክረኣዩ ምስ ጀመሩ እዩ እቲ ሓድነት ዝፍጠር። ዘየለ ሕንቅል ሕንቅሊተይ እስኪ ክትፈትሕ ኣይትፈትን ቢሊ። ነዛ ዘላ ሓድነትና ካልኦት ዕግርግር ዝፈጥሩ ሓዋዊስና ክንዘራርጋ የብልናን። ህዝብናሲ ብሰላም ምስ መንግስቱ ተሳንዩ ዝቕጽል ዘሎ። ካብዚ ንላዕሊ ሓድነት እንታይ ደሊኻ? ምስ መንግስቱ እንተዘይተሳኒኸ እንታይ ይፍጠር ማለት እዩ? ህዝብን መንግስትን እንተዘይተሰማሚዖም ደኣ እንታይ ከም ዝፍጠር ጠፊእካ ማለት ድዩ? ስለምንታይ ድዩ ክሳዕ ሕጂ ንዓለም ዘቕንአ ሰላም ንውንን ዘለና? ሳላ ኣብ ህዝብን መንግስትን ዘሎ ሓድነትን ምትእምማንን ምዃኑ ጠፊእካ ማለት ድዩ? ፈሊጥካ ክትጥይቕ ደሊኻ እምበር ከመይ ገይሩ እዩ ዝጠፍኣካ? ዓለም የቐንኣልና ኣሎ ዝብል ዘረባኻ እኳ ከም መማቕርቲ ኢኻ ሓዊስካያ ትኸውን። ነታ ህዝብና ንመንግስቱ ሳላ ዘኽበረ ብሰላም ይነብር ኣሎ ትብል መፈራርሂትካ ጥራይ እየ መልሲ ክህበካ። እንተዘይተኣዚዝካዮ ሰላም ዝኸልእ ጸቓጢ መንግስቲ ከም ዘለና ኢኻ ባዕልኻ ተኣሚንካ ዘለኻ። እዚ ሕጂ ኣሎ ትብሎ ዘለኻ ሰላም ምናልባት ናይ መጻኢ ሕንፍሽፍሽ መጫጭሒ ይኸውን ከይህሉ እየ ዝሰግእ። መንግስትና ንዝተረረ ሓድነት ይሰርሕ ኣሎ እናበልካስ ተመሊስካ ብዛዕባ ሕንፍሽፍሽ ዶ ዋላ ምጭጫሕ ትዛረብ ኣለኻ? ሓድነትና ክዕቅብ ኢሉ እኮ እዩ መንግስቲ ካብ ፈለምኡ ብጽጽባሕ ዝጫጭሓ ሰልፍታት ከፍቅድ ዘይመረጸ። እዛ ሓድነት ትብላ ዘለኻ ንሓደ ሰብኣይ ምምላኽ ማለት ምዃና ተረዳዲእናላ ዲና? ስማዕ ሚልዮን፣ ሓደ ሃገር እኳ መራሒ ክህልዎ ግድን እዩ። ፕሬዚደንት ኢሳያስ ራእይ ዘለዎ መራሒ ብምዃኑ እኮ እዩ ኩሉ ህዝቢ ኤርትራ ብሓድነት ዝፈትዎ ዘሎ። ቅድሚ ምዝራበይ ሰሓቐይ ተቖጻጸርኩ። ፕረዚደንት ኢሳያስ ራእይ ኣለዎ ምስ በልካንስ ዝጸረፍካዮ ኮይኑ ተሰሚዑኒ። በለኒ፣ ብራእዩ እዩ ናብዚ ኩሉ ዘለናዮ ጸገማት ኣብጺሑና። ከይሓሰቦ እዩ እዚ ኩሉ መጺኡ ተትብልኒ እኳ ምሓሸኒ። ራእይ ክበሃል ከሎ እኳ እሞ ኪንዮ ጸገማት ኣማዕዲኻ ትጥምቶ ናይ ርሑቕ መጻኢ ማለት እዩ። ካብ 24 ዓመታት ንላዕሊ ኣርሒቑ ዝጥምት ራእይ እዩ ዘለዎ ዲኻ ትብለኒ ዘለኻ? እንታይ ኢኻ ግን ዓቕሚ ዘይብልካ? ብዛዕባ ወዲ ኣፎም ስቕ ኢልካ ብዘይከውን ከተነኣእሶ ትፍትን። ንስኻ ዶ ክንደኡ ምስ ነብሰይ ግድን ከወዳድሮ እኳ የብለይን። ምስቲ ክመርሓኒ ዝግብኦ ርእሰ ብሄር እየ ዘወዳድሮ። መን እሞ ኣሎ እስኪ ሕራይ ምስ ወዲ ኣፌ ክወዳደር ዝኽእል? ሕጂ ደኣ ወላ ሓደ የለን። ሰብ ተሳኢኑ ዘይኮነስ፣ እቲ ባይታ እውን ኣይተጣጥሐን። ናይ ብሓቂ ምስ ወዲ ኣፌ ክወዳደሩ ዝኽእሉ ክንደይ ክህልዎ ክእሉ ትብል እስከ? ግደ ሓቂ እስኪ ንዛረብ ሚልዮን። ከም ወዲ ኣፈወርቂ ዓይነት መራሒሲ ኣብዚ ግዜ እዚ ይርከብ ኢልካ ትኣምን? ከም ኢሳያስ ኣፈወርቂ ዓይነት ሰብ ብሕጂ ክመጻና እኳ ኣይትምነን እየ። ካብኡ ዝነፍዑ ግና ብዙሓት ክርከቡ ክእሉ እዮም ዝብል እምነት ግን ኣለኒ። ብኸመይ ዲኻ መንፍዓት ትዕቅኖ? ናይ ሓደ መራሒ መንፍዓት ደኣ ብብዙሕ ክትዕቅኖ ትኽእል። ኣውራ ግና ንናይ ካልኦት ክእለት፣ ኣፍልጦን ዕድልን ዝህብ፣ ኣብ ትሕቲ ሕጊ ክግዛእ ዓቕሚ ዘለዎ፣ ንኽብረት ኢሉ ሃገር ኣብ ሓደጋ ዘየእቱ፣ ኩሉ እዋን ካብ ሓድሽ ኩነታት ክመሃር ድሉው ዝኾነ፣ ኣብ ሕሉፍ ዘይነብር፣ ኣብ ዝኾነ እዋን ክትካእ ከም ዝኽእል ፈሊጡ፣ ነታ ሓንቲ መዓልቲ ዝኾና ናይ ተራ ሰብ ህይወት ዘመሓይሽ። ይኣኽለካ በል ተንታኒ። ሃገርና ኣብዚ 18 ዓመታት ኣውራ ዘፍረየቶ እንተሎ ከማኻ ዓይነት ተንተንቲ እዮም። ወላ ሓንቲ ከይገበርኩም ክትትንትኑ ጥራይ በቃ ኣኺልኩም። ንጉሰ ስራሕና ሓዲግኩምና ኢሉ ዘማርር ዝነበረ ኮይኑ ተራእየኒ። ከምኡ ግን ኣይበልክዎን። ክነግረካ ሓሲበ ነበርኩ እንዶ ግዳ ረሲዕካኒ። ከብዲ ደሲ ጉራምራ እዩ ዝብልዎ ሓቆም እዮም በጃኻ። ኣብዚ ሃገርና ደኣ ዓቂብና ኣለና እምበር፣ ኣብቲ ደገስ ንሓድነትና ዝፈታተን ኩነታት ኢኻ ትዕዘብ። በዓሲታ ዝነበረ ብዕለት 22 ሰነ ምሽ እቶም ምዑታት ሃገራውያን ጸባ ኣስትዮምና ኢለካ ነይረ። ብድሕሪኡ ካብ ለካ ብዕለት 23 ድዩ ሓቀይ? ካበይ ተኣኻኺቦም ኣይፈልጥን። መዓት ተቃወምቲ ኢና በሃልቲ ብለካ ኣብቲ ጀኔቫ ይመጹልካን። ኣነስ ግርም ኮ ኢሉኒ። ብዘሕዝነካ ከ እንታይ ድዩ? መብዛሕትኦም መንእሰያት እዮም ነይሮም። ሓቅኻ ንጉሰ፣ ኣነ እውን እቶም ጸባ ዘስተዩኻ ኣስተውዒለሎም ነይረ። መብዛሕትኦም ኣረጋውያን እዮም ነይሮም። እቶም መንእሰያት ብስራሕ ቢዚ ነይሮም ይኾኑ። እዚኣቶም ደኣ እሞ ከመይ ገይሮም መብዛሕትኦም መንእሰያት መጺኦም? ንሱ ገሪምኒ ንሓደ ብጻይና ሓቲተዮ ነይረ። እንታይ ግምት ይብል መስለካ? እዚኣቶም ገና ናይ ዕቕባ ወረቐት ዝሓቱ ዘለዉ እዮም። ስለዚ ስራሕ የብሎምን። ካልእ ግምት ከ እንታይ ይብኒ ትፈልጥ? ናብቲ ሰልፊ ክሳተፉ CIA ከፊሎሞም ይኾኑ እኮ ኢሉኒ። ኣነስ ገሪምኒ። ኣየናይ እዩ ገሪምካ? እዞም ኣሜሪካውያን ካብ ርእስና ዘይወርዱ ምዃኖም እኮ እዩ። ነዚ ኩሉ መንእሰይ ክስለፍ ኢሎም ዝኹሉ ገንዘብ የውፅሉ። እንታይ ድዮም ዝደልዩና ዘለዉ? ስሒቐ ክሳብ ዝውድእ ኣጸበኽዎ። ኣሚንካዮ ኾንካ ዲኻ ከምኡ ትብል ዘለኻስ ወይሲ ተላግጽ ኢኻ ዘለኻ? ክሳዕ ክንድኡ ክትሕሹ ይጽበየካን እየ። ዓሻ ገለ ኢልካ እሞ ኣይተፈራርሃና። ቅድም እቲ ዝነገረኒ ካድር መን ምዃኑ ይፈለጥካን። ሓደ ካብቶም ላዕለዎት እዩ። ከም ምስጢር ገይሩ እዩ ከዓ ነጊሩኒ። ስለዚ መሪሕነትና ገለ ዘጽንዕ ጉዳይ ይህልዎ ኸውን። ነዚኦም ኩሎም ዝወፀ ገንዘብ ካበይ ከም ዝነቐለ ንካድራትና ክጠፍኦም ይኽእል ኢልካ ትሓስብ? ንሱ ደኣ ኣይጠፍኦምን እዩ። ክሕስዉ ደኣ ደልዮም እምበር። ኣብቲ ናይ ተቃወምቲ ሰልፊ እንታይ ካልእ ኣስተብሂልካ? ንዓይ ኣውራ ተስፋ ዘቑረጸኒ ሓቂ ክነግረካ ሚልዮን፣ እቶም ስንኩላን ተጋደልቲ ኣብቲ ሰልፊ ምስ ረኣኽዎም እዩ። እዚኣቶምሲ እዚ ኩሉ ምእንቲ እዛ ሃገር ተጋዲሎምሲ ሕጂ ታሪኾም ክጽይቑ? እንታይ ገዲስዎም ከምታ ዝጀመርዋ ህዝባዊ ግንባር ኮይኖም ዘይውድእዋ? ኣነ ደኣ ነቲ ዝጀመርዎ ታሪኽ ዝቕጽልዎ ዘለዉ ኮይኑ እንድዩ ዝርድኣኒ። ከም ህዝባዊ ግንባር ኮንካ ጀሚርካ ድሓር ምስ ተቃወምቲ ክትጽንበር ከለኻስ ሓደ ታሪኽ እዩ ትብሎ? ሓደ ታሪኽ ዝገብሮ እሞ እንታይ ድዩ መሲልካ? ኣብ ሓደ መስመር ቃልሲ ኣለኻ ማለት እኳ እዩ። ቃልሲ ኣንጻር ምልኪ፣ ገድሊ ንፍትሕን ናጽነትን ትቕጽል ኣለኻ። ህይወት እዞም ሰባት ህይወት ገድልን ቃልስን እዩ ኮይኑ። ህይወቶም ኢሳያስ ንዝበሃል ሰብኣይ ኣይወፈይዎን። ካብቶም ምስሊ እዚ መራሒና ተሰኪሞም ዝደበሉ ናይዚኣቶም መትከል ይበልጽ። በል ስቕ በል፣ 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 ብኣፍካ ከይትተሓዝ። መሳርሒ ወያነ ምዃን ደኣ ከመይ ገይሩ እዩ ከም ገድሊ ክቁጸር? ምስ ጓኒት ኮንካ መንግስትና ጨቋኒ ይበሃል። ሽዑ ኸ እንታይ እዮም ከስዕቡልና? ተወሳኺ እገዳ? ከመይ ገይራ እዛ ሃገር ክትምዕብል ይጽበይዋ ማለት እዩ? ቅድሚ እዚ እገዳ፣ መንግስትኻ ኣብ ልዕሊ ሃገርና ዝኣወጆ እገዳ ከም ዝነበረ ኣይትፈልጥን ዲኻ? እንታይ እገዳ እስከ ገይሩልና ነይሩ? ተዛረብ እስከ፣ ኣፍካ ከም ዝሃበካ። ካብ ደገ ኣቑሑት ከይኣቱ ባዕሉ መንግስትኻ ዶ ኣይኮነን ኣዊጁ? ነጋዶ ለቸንስኦም ከይሕደስ ዝገበረኸ መን ድዩ? ወያነ ድዩ? ሰብ ከይንቀሳቐስ ዝኣወጀኸ? ሕጂ ሰበ ስልጣን መንግስቲ ከይንቀሳቐሱ ከይእውጅ ዝኹሉ ሰልፊ ዝገብር ዘሎ ደጋፊ መንግስቲ እንታይ ኮይኑ ህዝብና ክእገድ ከሎ ሰልፊ ዘይገበረ? ምዃን ስቕ ኢሎም እዮም እምበር፣ እገዳ ወዲ እገዳ ንመንግስትና መትረሪ እዩ። ክንደይ ጽንኩር ኩነታት ዘይተሰግረ። ሕጂ ኸኣ ክትርኢ ኢኻ። እዚ ፖታሽ ምስ ወጸ፣ ኩሉ ነገር ክመሓየሽ እዩ። ዳንካ ትስሕቕ። በዓል ንስኻ ክልተ ሰዓት ክትዛረቡ ኢኹም። እናበለ ንጉሰ ብዙሕ ሳዕ ምዝራቡ ቀጸለ። ክቡራት ሰማዕትና፣ ናይ ሰዓት እዚ ፈነወና ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ሰላም።